እቲ ካብ ኩሉ ዝበልጽ ሰላም ኣምላኽ ኣብ ቤትኩም፣ ኣብ ህይወትኩም፣ ኣብ ናብራኹም፣ ኣብ ሓዳርኩም፣ ኣብ ውሉዳትኩም፣ ኣብ ከባቢኹም፣ ኣብ ብዘላ እትነብሩላ ሃገርን ከተማን ሰላም እግዚኣብሔር ይግዛእ። ሻሎም ክቡራት ተኸታተልቲ መደብ ሓንቲ ቃል ደኣ ተዛረብ። መደብ ሓንቲ ቃል ደኣ ተዛረብ ካብ ወንጌለ ሉቃስ ምዕራፍ 7 ካብ ፍቕዲ 2 ክሳብ 9 ዘሎ እዩ። ሓቢርኩም ነዛ ኣገልግሎት እዚ ብሳብስክራይብ፣ ብላይክ፣ ብኮመንት፣ ብሼር ኣገልግሎትኩም ክትምልኡ ብምሕረት ኣምላኽ ንሓተኩም። መደብ ሓንቲ ቃል ደኣ ተዛረብ ከምዚ ቅድም ኣቢለ ዝበልክዎ ካብ ወንጌል ሉቃስ ምዕራፍ 7 ካብ ፍቕዲ 2 ክሳብ 9 ስለ ዘሎ፣ ኩልኹም መጽሓፍ ቅዱስኩም ምሳይ ሓቢርኩም ከተንብቡ ብምሕረት እግዚኣብሔር ሓተኩም። ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ የሱስ ምስ ሰምዐ መጺኡ ንባርያኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ የሱስ መጺኦም፣ "ንሱ ንህዝብና ይፈቱ፣ ቤተ ጸሎት ዝሰርሓልና ኸኣ ንሱ እዩ፣ እዚ ክትገብረሉ ይግባእ እዩ" ኢሎም ኣጽኒዖም ለመንዎ። የሱስ ከኣ ምሳታቶም ከደ። ናብ ቤቱ ምስ ቀረበ ኸኣ እቲ ሓለቓ ሚእቲ ኣዕሩኹ ለኣኸ። ከምዚ ኢሉ፣ "ጎይታይ፣ ናብ ትሕቲ ናሕሰይ ክትኣቱ ኣነ ኣይብቁዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቆጸርክዋን። ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ እዩ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ እውን ዓቀይቲ ዘለውኒ ሰብ እየ እሞ፣ ነዚ ኺድ እብሎ ይኸይድ፣ ነቲ ድማ ንዓ ይመጽእ፣ ንባርያይ እውን እዚ ግበር ይገብር ከኣ።" የሱስ እዚ ምስ ሰምዐ ተገረመ። ግልጽ ኢሉ ኸኣ ነቶም ዝሰዓብዎ ህዝቢ፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ" በሎም ይብለና ቃል እግዚኣብሔር። ስም እግዚኣብሔር ዝተባረኸ ይኹን። ኣሜን። ስም እግዚኣብሔር ይባረኽ። እምነት ካብ ምስማዕ እያ፣ ምስማዕ ኸኣ ካብ ቃል ክርስቶስ እያ ይብለና ቃል እግዚኣብሔር። ኣሕዋተይ፣ ክቡራት ተኸታተልቲ ናይ ሓንቲ ቃል ደኣ ተዛረብ፣ እምነት ካብ ምስማዕ እያ፣ ምስማዕ ኸኣ ካብ ቃል ክርስቶስ እያ። ከምቲ ቃሉ ዝብለና፣ ቃሉ ልኢኹ ኣሕወዮም፣ ካብ ጎዳጉዶም ከኣ ኣናገፎም እዩ ዝብለና። ሎሚ እዛ መዓልቲ እዚኣ እንናገፈላ፣ እንሓውየላ፣ እንትንስኣላ፣ ኣብ ህልውና እግዚኣብሔር ማሚቕና፣ ኣብ ዱካ እግሪ እግዚኣብሔር ኮይንና እንመሃረላ መዓልቲ እያ እሞ፣ ሓንቲ ቃል ደኣ ተዛረብ። ሎሚ ንዕለት 1 ነሓሰ 2023 ዝተዳለወ መደብ ናብኡ ከብለኩም ሓቢርና ንስማዕ። ስም እግዚኣብሔር ይባረኽ። ወንጌለ ሉቃስ ምዕራፍ 11 ፍቕዲ 35። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ ዝብል ቃል እግዚኣብሔር። ብርሃን ምንጪ ኣለዎ። ኣብ ባህርያዊ ነገራት እንተርኢና ምንጪ ናይ ብርሃን ከዋኽብቲ ኣለውና። ሓንቲ ካብኣቶም ከኣ ጸሓይ እያ። ወርሒ ኸኣ ብለይቲ ካብ ጸሓይ ብርሃን ተቐቢላ ነቲ ብርሃና ናብ ምድሪ ተንጸባርቖ። ስለዚ ጸሓይ እንተዘየላ ወርሒ ብገዛ ርእሳ ብርሃን ክትህብ ኣይትኽእልን እያ ማለት እዩ። ወርሒ እንተዘየላ ግና ጸሓይ ብርሃን ካብ ምሃብ ኣይተቋርጽን እያ። ንኣና ክርስትያናት ከኣ እቲ ኣባና ዘሎ ብርሃን ምንጪ ኣለዎ። ንሱ ኸኣ እቲ ኣነ ብርሃን ዓለም እየ ዝበለ ጎይታናን መድሓኒናን ኢየሱስ ክርስቶስ እዩ። ንሕና ኸኣ ከም ናይ ወርሒ ነቲ ብርሃኑ ነንጸባርቕ። ካብ ጎይታ እንተተፈሊና ግና ናይ ገዛእ ርእስና ብርሃን ክህልወና ኣይክእልን እዩ። ብርሃን ናይ ጎይታና ግና ንዘለኣለም እዩ ዝነብር እምበር፣ ናትና ዘይምህላው ንብርሃን ጎይታ ኢየሱስ ክርስቶስ ኣየህስሶን እዩ። ኣብ መጽሓፍ ቅዱስና ብዙሕ ተጠንቀቕ ዝብል ተጻሒፍልና ኣሎ። ተጠንቀቕ ክበሃል ከሎ፣ እቲ ክንገብሮ ዝግብኣና ብዘይምግባርካ ኣብ ሓደጋ ክትወድቕ ስለ እትኽእል፣ ከይኮነ ከሎ ቅኑዕ ማዕዳ ንምሃብ እዩ። ንኣብነት፣ ኣብዚ ቦታ ነታጒ ስለ ዘሎ፣ በዚ ከይትሓልፍ ተጠንቀቕ ዝብል መጠንቀቕታ እንተርኢና፣ ናብቲ ቦታ ነታጒ ኣይንኣቱን ኢና። ኣብዚ ናይ ምድሪ ነገር ንጥንቀቕ ካብ ኮና፣ ነቲ ኣምላኽ ተጠንቀቐሉ ዝበለና ግዳ ማዕረ ክንደይ ምጥንቃቕ ዘየድልየና። ስለዚ እቲ ቃል ኣምላኽ ተጠንቀቐሉ ዝበለና ተጠንቂቕና ከነስተውዕሎ ይግብኣና እዩ። እዛ ቃል ትብሎ ዘላ ምጥንቃቕ እምበር፣ እቲ ካባኻ ዘሎ ብርሃን ጸልማት ከይከውን እትብል እያ። ድሌትና እቲ ኣባና ዘሎ ጸልማት ብርሃን ክኸውን እዩ። ድሌትና እቲ ኣባና ዘሎ ጸልማት ብርሃን ክኸውን እዩ። ግናኸ እቲ ኣባና ዘሎ ብርሃን እውን ጸልማት ክኸውን ይኽእል እዩ እሞ ንጠንቀቕ። ነዚ ቃል እዚ ሓበሬታ ክኾነና ዝኽእል ተወሳኺ ጥቕስታት ካብ መጽሓፍ ቅዱስ ኣብ መዝሙረ ዳዊት ምዕራፍ 36 ፍቕዲ 9፣ ኣብ ወንጌል ማቴዎስ ምዕራፍ 5 ካብ ፍቕዲ 14 ክሳብ 16፣ ኣብ ወንጌል ማቴዎስ ምዕራፍ 6 ካብ ፍቕዲ 22 ክሳብ 23፣ ኣብ ወንጌል ዮሃንስ ምዕራፍ 1 ካብ ፍቕዲ 4 ክሳብ 8። ነዚ ነገር እዚ ኸዓ ነስተንትን። ብርሃንና ክዕቀብ እንታይ እዩ ግዴታና? ብርሃንና ክንዕቅብ እንታይ እዩ ግዴታና? ብርሃኖም ዝጠፍኦም ሰባት መጽሓፍ ቅዱስ እንተለዉ ዝርዝርን ንህይወቶምን ኣጽንዕ። ኣብ መንጎ ጸልማትን ብርሃንን ዘሎ ፍልልይ ኣስተንትን። ጸሎት፣ ብርሃን ጐይታና ኩሉ ግዜ ኣብ ህይወትና ክህሉ። ብርሃን ጐይታ ኩሉ ግዜ ኣብ ህይወትና ክህሉ። እግዚኣብሔር ኣብዚሑ ይባርኽኩም። እግዚኣብሔር ንምስማዕኩም ይባርኽ። እግዚኣብሔር ንህይወትኩም ይባርኽ። ተባረኹ። ነዛ ኣገልግሎት እዚ ብሳብስክራይብ፣ ሼር፣ ላይክ፣ ኮመንት ንኻልኦት ንኽባጻሕ ኸዓ ኣገልግሎትኩም መልኡ። ተባረኹ።